ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 16 ግንቦት ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ ምድንፋዕ ዝምድና ኤርትራን ቻይናን ተርኡ ኣብ ዞባዊ ሰላምን ጸጥታን ዘትዮም። ኣብ ዓባይ ብሪጣንያ ኤርትራውያን ነበርቲ ለንደን መደብ ኣንበልብሊ ባንዴራ ኣቃኒዖም። ኣብ ኤርትራ 4.7 ሬክተር ዝዓቐኑ ምንቅጥቃጥ ምድሪ ከም ዘጋጠመ ሚኒስትሪ ጸዓት ሓቢሩ። ሶማልያን ኬንያን ብሰንኪ ጸጥታዊ ጉዳይ ዓጺነኦ ንዝጸንሓ መሬታዊ ዶባተን ዳግም ክኸፍትኦ ተሰማሚዐን። ብሪጣንያ ነዊሕ ርሕቀት ዝውንጨፍ ክሩዝ ሚሳይል ዘጠቓልል ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና። ሩስያ ናብ ክሊ ኣየራ ከም ተጸግዓ ዝገለጸተን ክልተ ነፈርቲ ኲናት ኔቶ ኣኳሊማ ከም ዝመለሰተን ሓቢራ። ብዕድመ ፕሬዚደንት ሺ ጂንፒንግ ካብ 14 ግንቦት ኣብ ህዝባዊት ሪፓብሊክ ቻይና ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ትማሊ ምስ ፕሬዚደንትን ቀዳማይ ሚኒስተርን ኣብ ምድንፋዕ ዝምድና ኤርትራን ቻይናን ተርኡ ኣብ ዞባዊ ሰላምን ጸጥታን ዘትዩ። ልኡኽ ሚኒስትሪ ዜና ተዓገስ ፍረዝጊ ብመልክዕ ጸብጻብ ንዝለኣኾ ትሕዝቶ ገረመስቀል ገረዝግሄር ከቕርቦ እዩ። ፕረዚደንት ኢሳያስ ኣፈወርቅን ፕረዚደንት ሺ ጂንፒንግን ትማሊ ኣብ ሰዓታት ምሸት ኣብ ዝገበርዎ ርክብ፣ ኣብ ምድንፋዕ ታሪኻዊ ዝምድና ኤርትራን ቻይናን ተርኡ ኣብ ዞባዊ ሰላምን ጸጥታን ተዘራሪቦም። Allow me first to express my profound gratitude for the kind invitation that Your Excellency has extended to me. ፕረዚደንት ኢሳያስ ስለቲ ዝተገብረሉ ዕድመን ምዕሩግ ኣቀባብላን ምስጋና ድሕሪ ምቕራብ፣ ቅድሚ 56 ዓመታት ኣብ 1967 ምስ ብጾቱ ንስልጠና ኣብ ቻይና ኣብ ዝነበረሉ እዋን፣ ቻይና ናይ መጀመርያ ኣቶሚካዊ ቦምብ ዝፈተነትሉ እዋን ከም ዝነበረ ብምጥቃስ፣ ኣብ ከምዚ ዝበለ ሃው እዋን ኣብ ቻይና ምጽናሕ ዓቢ ታሪኻዊ ዕድል ከም ዝኾነን፣ ኣብ ንእስነቱ ንዝተሓፍሰ ተመክሮ ከኣ ኣብ ህይወቱን ህይወት ብጾቱን ዝገደፎ ጦብላሕታ ቀሊል ከም ዘይነበረ ገሊጹ። Even though Eritrea and China established formal diplomatic ties in 1993, their practical strategic ties of friendship and cooperation had begun in earnest before 60 years. ወግዓዊ ዲፕሎማስያዊ ዝምድና ኤርትራን ቻይናን 30 ዓመታት እኳ እንተገበረ፣ ምትእስሳር ክልቲአን ሃገራት ግና ናብ ልዕሊ 60 ዓመታት ዝኸይድ እዩ ዝበለ ፕረዚደንት ኢሳያስ፣ ህዝቢ ኤርትራ ነቲ ህዝቢ ቻይና ኣብ እዋን ሓርነታዊ ተጋድሎኡ ዝገበረሉ ሞራላውን ንዋታውን ደገፍ ከቶ ከም ዘይርስዖ ገሊጹ። ድሕሪ ምምስራት ህዝባዊት ሪፓብሊክ ቻይና፣ እታ ሃገር ብዘርኣየቶ ቅልጡፍ ቁጠባዊ ምዕባለ ናብ ደረጃ ኣህጉራዊ ሓይሊ ከም ዝዓበየት ዝጠቐሰ ፕረዚደንት ኢሳያስ፣ እዚ ኣብ ዝሓለፈ 75 ዓመታት ኣብ ኣህጉራዊ ሰላምን ብልጽግናን ሰብኣውነትን ዝገበረቶ ኣበርክቶን ኣንጺፍዎ ዘሎ ባይታን ጠቒሱ፣ ኣህጉራዊ ፍትሓውነት ብምርዓም ኣብ ምምዕባል ዝርከባ ሃገራት ናጽነትን ልምዓትን ከረጋግጻ ንእትገብሮ ደገፍ መጒሱ። ፕረዚደንት ኢሳያስ ኣስዒቡ፣ ኣብዚ ዝፈልቕ ዘሎ ሓድሽ ዓለማዊ ስርዓት ኣህጉራዊ ማሕበረሰብ፣ ቻይና ኣብዚ መድረኽዚ ንሰብኣዊ ልምዓትን ብልጽግናን ከምኡውን ንኣህጉራዊ ፍትሓውነትን ምስፋን ሕግን ዓብዪ ኣበርክቶ ክትገብር ትጽቢትን እምነትን ከም ዘለዎ ብምጥቃስ፣ ኤርትራ ምስ ህዝባዊት ሪፓብሊክ ቻይና ዘለዋ ምትሕግጋዝ ንምድንፋዕ ቅርብቲ ምዃናን፣ ምዕዛዝ ናይዚ ስትራቴጂካዊ ሽርክነት ድማ ኣብቲ ኤርትራ ሃገራዊ ቁጠባውን ማሕበራውን ልምዓት ንምርግጋጽ እተካይዶ ጻዕሪ ሓጋዚ ከም ዝኾነ ኣብሪሁ። ፕረዚደንት ኢሳያስ ኣስዒቡ፣ ምስ ህዝባዊት ሪፓብሊክ ቻይና ዝጸንሐ ዘላቒ ስትራቴጂያዊ ሽርክነት ናብ ክብ ዝበለ ደረጃ ብምድያብ፣ ኣድማዒ ለውጢ ንምውሓስ ተለልዮም ዘለዉ ጽላታት፣ ትሕተ ቅርጺ ጽርግያታት፣ ማዕልቦ ነፈርትን መንገዲ ባቡርን፣ መንበሪ ኣባይቲ፣ ጸዓት፣ ልምዓት ጸጋታት ማይን ምዕባለ ዘመናዊ ኣገልግሎትን፣ ምኽዕባትን ምሕሳንን ሕርሻዊ ፍርያትን ሃብቲ እንስሳን፣ ልምዓት ጸጋታት ሃብቲ ዓሳ፣ ምዕቡል ምድራዊ፣ ባሕራውን ኣየርን ኣገልግሎት መጓዓዝያ፣ ምስ ዘመናዊ መራኸቢታት፣ ምምዕባል ሰብኣዊ ጸጋታት፣ ኣገልግሎታት ጥዕናን ቱሪዝምን፣ ኣብ ዕደና ዘሎ ደረማስ ክህሎት፣ ስሉጥን ዘመናውን ባንካዊ ኣገልግሎት፣ ንግድን ኢንዱስትርን ከምኡውን ድሕነታውን ናይ ምክልኻል ዓቕምን ከም ዘጠቓልል ድሕሪ ምዝርዛር፣ ዝምልከቶም ኣካላት ጸሚዶም ዘድምዕ ኣበርክቶ ምእንቲ ክገብሩ ፕረዚደንት ሺ መምርሒ ክህብ ተማሕጺኑ። ፕረዚደንት ሺ ጂንፒንግ ብወገኑ፣ ቻይና ነቲ እናማዕበለ ክመጽእ ዝጸንሐ ዝምድናኣ ምስ ኤርትራ ብመንጽር ንርሑቕ ዝጠመተ ስትራቴጂካዊ ዝምድና ከም እትጥምቶ ጠቒሱ፣ ቻይና ሓቀኛ መሓዛ ኤርትራ እያ ኢሉ። 又是中国人民的老朋友。刚才我们在路上都谈到你在中国的情景，你对中国有深厚的感情。我对你的来访表示热烈欢迎。 ኣብዚ ስግኣትን ቅልውላውን ዝሰፈኖ ኣህጉራዊ ኩነታት፣ ድልዱል ዝምድና ቻይናን ኤርትራን ንክልተኣዊ ረብሓታት ጥራይ ዘይኮነ፣ ንዞባዊ ሰላምን ኣህጉራዊ ፍትሓውነትን ከም ዘገልግል ጽኑዕ እምነቱ ዝገለጸ ፕረዚደንት ሺ፣ ሃገሩ ምስ ኤርትራ ዘለዋ ስትራቴጂካዊ ሽርክነት ከም እትዕዝዝ ኣረጋጊጹ። ፕረዚደንት ሺ ኣብ መወዳእታ፣ ሃገሩ ነቲ ኤርትራ ካብ ነዊሕ ኣትሒዛ እትኽተሎ ናጻ ናይ ወጻኢ ፖሊሲ ከም እተድንቕ ብምጥቃስ፣ ንኤርትራ ዝምእምእ ጎደና ልምዓት ከም እትድግፍ ኣነጺሩ። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስን ቀዳማይ ሚኒስተር ሊ ኪያንግን ኣብ ዘካየድዎ ርክብ፣ ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ዮሃንኡ ዝገለጸ ቀዳማይ ሚኒስተር ሊ፣ ዝምድና ኤርትራን ቻይናን ናብ ስትራቴጂካዊ ዝምድና ተሰጋጊሩ፣ ብኡ መጠን ድማ ክልተኣዊ ምትሕግጋዝ ማዕቢሉ ምርኣይ ከም ዘሐጉሶ ገሊጹ። ቀዳማይ ሚኒስተር ሊ ወሲኹ፣ ቻይና ኣብ ኤርትራ ኣብ ምምዕባል ተሃዳሲ ጸዓት፣ ዲጂታላዊ ቁጠባ፣ ሰማያዊ ቁጠባ፣ ሓምላይ ቁጠባ፣ ከምኡውን ኣብ ጽላታት ጥዕና፣ ትምህርቲ፣ ምምዕባል ሰብኣዊ ዓቕሚ፣ ዕደናን ኢንዱስትሪን እትገብሮ ወፍሪ ዝያዳ ከም እትደፍኣሉ፣ እቲ ናይ ልምዓት መደባት ድማ ናይ ግዜ መቓን ወጺኡሉ ኣብ ውሽጢ ሓደ ዓመት ግብራዊ ስጉምቲ ክውሰድ ምዃኑ ሓቢሩ። ፕረዚደንት ኢሳያስ ድማ፣ ኣፍሪቃ ንድሕሪት ትተርፈሉ ዘላ ቀንዲ ምኽንያት ካብ ከርሳ ዝወጽእ ዘሎ ባህርያዊ ጸጋታት ኣብ ክንዲ ተመስሪሑ ከም ውዱእ ኣቕሓ ብጥሪኡ ንሰደድ ይኸይድ ስለ ዘሎ ምዃኑ ብምብራህ፣ ካብቶም ኣብዚ እዋን እዚ ዝረኣዩ ዘለዉ ዓበይቲ ብድሆታት ናይ ምድራትን ከበባን ስትራቴጂ ምዕራብ ከም ዝኾነ፣ ነዚ ንምምካት ድማ ሃገራት ብሓባር ደው ክብላ ከም ዘድሊ ገሊጹ። ኣብ ዓባይ ብሪጣንያ ኤርትራውያን ነበርቲ ለንደን ብምኽንያት ቅንያት መበል 32 ዓመት ጽምብል ናጽነት መደብ ኣንበልብሊ ባንዴራ ኣቃኒዖም። ኣብቲ ጽምብል ናጽነት ንምድማቕን ባንዴራ ኤርትራ ምስ ካልኦት ኣህዛብ ንምልላይን ዝዓለመ መደብ፣ እቶም ዜጋታት ባንዴራ ኤርትራ ብምንብልባልን ብባንዴራ ኤርትራ ኣብ ዝወቀባ ብሽክለታታት፣ መካይንን ኣውቶቡሳትን ብምውጣሕን ብቐንዲ ጎዳናታት ከተማ ለንደን ዑደት ኣካይዶም። እቲ መደብ ኣብ ዝተፈላለየ ክሊ ዕድመ ዝርከቡ ብኣማኢት ዝቑጸሩ ዜጋታት ዝተሳተፍዎ ክኸውን ከሎ፣ ኣብ መወዳእታ ተሳተፍቲ ኣብ ኣፍ ደገ ኤምባሲ ኤርትራ ብምትእኽኻብ ንባህልን ክብርታትን ህዝቢ ኤርትራ ብዘንጸባርቕ ጣዕመ ዜማታት ተዘናጊዖም። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ድማ ምስ ኣባላት ኤምባስን ሓለፍቲ ማሕበረ ኮማትን ብምዃን ንተሳተፍቲ ዮሃንኡ ገሊጹሎም። ኣብ ኤርትራ 4.7 ሬክተር ዝዓቐኑ ምንቅጥቃጥ ምድሪ ከም ዘጋጠመ ሚኒስትሪ ጸዓትን ማዕድንን ንኤሪትና ሓቢሩ። እቲ ትማሊ 15 ግንቦት ሰዓት 10:05 ምሸት ካብ ፎሮ 15 ኪሎ ሜተር ንሸነኽ ደቡባዊ ምዕራብ፣ ከምኡውን ካብ ዓዲ ቀይሕ ኣስታት 38 ኪሎ ሜተር ንሸነኽ ሰሜናዊ ምብራቕ ርሒቑ ዝርከብ ከባቢ ሰዓተረ፣ ኣብ 40 ኪሎ ሜተር ዕምቆት ዘጋጠመ ምንቅጥቃጥ ምድሪ ኣብ ከተማታት ኣስመራ፣ ባጽዕ፣ ዓዲ ቀይሕን ሰንዓፈን ከም ተሰምዐ ጸብጻባት ኣሎ። እቲ ምንቅጥቃጥ ምድሪ ኣብ ሰብን ንብረትን ዘኸተሎ ጉድኣት ግን የለን። ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብምኽንያት መበል 32 ዓመት በዓል ናጽነት ምስ ክፍሊ ማሕበራዊ ኣገልግሎት ዞባ ማእከል ብምውህሃድ ኣብ መዕቆቢ ተኣለይቲ ማይ ተመነይ ዝተፈላለየ መደባት ኣካይዶም። ኣብቲ ብ14 ግንቦት ዝተኻየደ መደብ ኣቦ ወንበርቲ ማሕበር ኣቶ ጀማል ሳልሕ፣ እቲ ዕላማ ስንኩላንን ማሕበረ ቁጠባዊ ጸገማት ዘለዎምን ወገናት ከም ኩሉ ዜጋ ተኻፈልቲ ናይቲ ጽምብል ንክኾኑ ከም ዝኾነ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ብግዲኡ፣ ኣባላት ቀዳማይ ዙርያ ዝወሰድዎ ተበግሶ ንብሉጽ ማሕበራዊ ክብርታት ሕብረተሰብና ዘጉልሕ ምዃኑ ጠቒሱ፣ ካልኦት ማሕበራትን መንግስታውያን ትካላት እውን ክስዕብዎ ጸዊዑ። ኣብቲ ዕለት እቶም ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ምሕጻብ ሰብነትን ምስትኽኻል ጸጉሪ ርእስን ምጽራይ ሕሙማት ዝድቅስሉ ክፍልታት ከምኡውን ምትካል ፈልስታት ኣግራብ ዘጠቓልል ንጥፈታት ኣሰላሲሎም። እቲ መደብ ብባህላዊ መሰናድኦ ዝተሰነየ ነይሩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ሽዕብን ጊንዳዕን ኣብ ብቕዓት ትምህርትን ተራ ሕብረተሰብን ዘተኮረ ዘተ ተኻይዱ። ኣብ ንኡስ ዞባ ሽዕብ ምስ ወለድን ተምሃሮን ኣብ ዝተኻየደ ርክብ ኣመሓዳሪት ንኡስ ዞባ ኣቶ ኣቡበከር ኢብራሂም ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብቐንዱ ከምቲ ዝድለ ይስጉም ስለ ዘየለ ተምሃሮ ኣብ ከባቢኦም ተዋዲድሎም ንዘሎ ዕድል ትምህርቲ ብግቡእ ክጥቀምሉ ሕብረተሰብ ወለድን ምምሕዳራትን ድማ ከተባብዖምን ክድግፍዎምን ተላብዩ። ተሳተፍቲ ብወገኖም ኣብ ማእከል ዓዶም ዝተዋደደ ትካላት ትምህርቲ ኣብ ማሕበረ ቁጠባዊ መነባብሮ እቲ ከባቢ መሰረታዊ ለውጢ ከም ዘምጽአ ብምእማን ብግቡእ ክጥቀምሉ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ጊንዳዕ ኣብ ዝተኻየደ ተመሳሳሊ ጎስጓሳት ተምሃሮ ራእዮም ንምስማር ዕቱባት ኮይኖም ትምህርቶም ብግቡእ ክከታተሉ ዘተሓሳሰበ ሓላፊ ቤት ጽሕፈት ሃማመተ መንእሰይ ሳላሓዲን ዓሊ ወለዲ ኣብ ምምእዛን ደቆም ዕቱባት ክኾኑ ተማሕጺኑ። ካልኦት ሓለፍቲ ድማ ትሑት ውጽኢት ተምሃሮን ምቁራጽ ደቂ ኣንስትዮ ካብ መኣዲ ትምህርትን ብወለድን ኮሚቴ ኣብያተ ትምህርትን ጥቡቕ ምክትታል ክግበረሉ ኣተሓሳሲቦም። ብኻልእ ወገን ኣብ ቤት ጽሕፈት ትምህርቲ ንኡስ ዞባ ጊንዳዕ ሓላፊ ስነ ምምህርና መምህር መሓመድ ስዒድ ዑስማን ንመንእሰያት ሰራሕተኛታት ኣብ ዘካየዶ ሰሚናር ተራ ሞያውያን መንእሰያት ኣብ መደባት ልምዓት ኣገዳሲ ስለ ዝኾነ ንቑሕ ተሳትፎኦም ከዕዝዙ ጸዊዑ። ብምውህሃድ ህዝብን መንእሰያትን ዝተሃንጸ ማእከል መንእሰያት ንኡስ ዞባ ገለብ ብ7 ግንቦት ብኣቦ ወንበር ሃማመተ ኣቶ ሳልሕ ኣሕመዲን ተመሪቑ ኣገልግሎት ክህብ ጀሚሩ። እቲ ህንጻ ኣብያተ ጽሕፈት፣ ስልጠና፣ ቤት ንባብ፣ መኽዘንን መሕጸቢ ሰብነትን ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ኣመሓዳሪ እቲ ንኡስ ዞባ ኣቶ የማነ መብራህቱ ኣብ ዘስምዖ ቃል፣ ህዝቢ፣ ሰራዊት፣ ሲቪል ሰራሕተኛታት መንግስትን ካልኦት ኣካላትን ተወሃሂዶም ብዘካየድዎ ጻዕሪ እቲ ማእከል ከም ተዋደደ ብምብራህ ዝያዳ ንምስፍሑን ንምዕጣቑን ኣቓልቦ ከም ዝግበር ኣረጋጊጹ። ነቲ ስራሕ ዝመርሑን ዘወሃሃዱን ኣባላት ሽማግለ ኣዕሩኽ መንእሰያት ብወገኖም ንህንጸቱ ዝምልከት ጸብጻብ ድሕሪ ምቕራብ ኣበርክቶ ንዝገበሩ ኣካላት ኣመስጊኖም። ኣመሓደርቲ ከባብን ዓበይቲ ዓድን ድማ ህንጸት መንእሰያት ሓላፍነት ኩሉ ኣካል ሕብረተሰብ ምዃኑ ብምጥቃስ መንእሰያት ነቲ ማእከል ብግቡእ ክጥቀምሉ ኣዘኻኺሮም። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ምዕዋት ናይቲ ስራሕ ኣበርክቶ ንዝገበሩ ኣካላትን ውልቀ ሰባትን ናይ ምስጋና ወረቐት ብምዕዳል ንኣበርክቶ ህዝብን ምምሕዳራትን ድሕሪ ምምስጋን መንእሰያት ውዳቤኦም ብምሕያልን ብኣድማዕነት ክጥቀምሉን ተላብዩ። ኣብቲ ኣጋጣሚ ንልዕሊ ሓደ ወርሒ ስልጠናታት ክከታተሉ ዝጸንሑ 61 ደቂ ኣንስትዮ ዝርከቦም 99 ተምሃሮ ማእከላይን ካልኣይን ደረጃ ተመሪቖም። ፖሊስ ትራፊክ ዞባ ዓንሰባ ኣብ ከተማ ከረን ንተምሃሮ 18 ናይ መባእታን ማእከላይን ደረጃ ኣብያተ ትምህርቲ ኣብ ሕግታት ትራፊክን ሳዕቤናት ጥሕሰቱን ኣተኪሩ ካብ 8 ክሳብ 12 ግንቦት ጎስጓሳዊ ኣስተምህሮ ኣካይዱ። ሓላፊ ፖሊስ ትራፊክ ሜጀር መሓሪ ኪዳነ ኣብ ዝሓለፈ ዓመት ኣብ ከተማ ከረን መብዝሕትኡ ብሸለልትነት ዝሰዓበ 166 ሓደጋታት ከም ዘጋጠመ፣ ከም ሳዕቤኑ ሓደ ሰብ ክመውን ከሎ 103 ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ 1.4 ሚልዮን ናቕፋ ዝግመት ዕንወት ከም ዝወረደ ብምሕባር፣ ምስ ናይ 2021 ክነጻጸር እንከሎ ብዝሒ ሓደጋታት ብ32 ሚእታዊት ከም ዝወሰኸ ኣብሪሁ። ጠንቂ ናይቲ መብዝሕትኦም ሓደጋታት ልዑል ናህሪ፣ ብቕዓት ምምራሕ ዘይምህላው፣ ጥዕና መኪናኻ ዘይምፍታሽ፣ ሕግን ስርዓትን ትራፊክ ዘይምፍላጥን ዘይምኽታልን፣ መስተ ሰቲኻ ምምራሕ፣ መኪና እናመራሕካ ቴሌፎን ምዝራብን ናይ ሙዚቃ መስምዒ ኣብ እዝኒ ምስኳዕን ምዃኖም ብምንጻር፣ ሕብረተሰብ ብሓፈሻ ተምሃሮ ድማ ብፍላይ ኣብ ጉዕዞኦም መስተውዓልትን ጥንቁቓትን ክኾኑ መኺሩ። ሜጀር መሓሪ ኣብ መወዳእታ ኣብ ክሊ ከተማ መስቀላዊ ጽርግያ፣ ደሴት ትራፊክ፣ ሓደገኛ ጥውይዋይ፣ መስገሪ ኣጋር፣ ኣብ ቁልቁል፣ ቢንቶ፣ ጸልማትን በዝሒ ህዝቢ ኣብ ዝተኣከበሉን መራሕቲ ተሽከርከርቲ ፍጥነቶም ክንክዩ ብምትሕስሳብ ሓደጋ ከይተፈጸመ ንምክልኻሉ ሓላፍነታውያን ክኾኑ ኣዘኻኺሩ። ዝኸበርኩም ተኸታተልቲ፣ ድሕርዛ ሓጻር መሰጋገሪት ኣህጉራዊ ዜናታት። ሶማልያን ኬንያን ብሰንኪ ጸጥታዊ ጉዳይ ዓጺነኦ ንዝጸንሓ መሬታዊ ዶባተን ዳግም ክኸፍትኦ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ኣብ ሳልስቲ እዚ ኣብ ከተማ ናይሮቢ ኬንያ ኣብ ዘካየደኦ ናይ ላዕለዎት ሰብ መዚ ርክብ እዩ። ኣብቲ ኣጋጣሚ ክልቲአን ሃገራት ኣብ ምውሓስ ጸጥታ፣ ንግዳዊ ምልውዋጥን ምንቅስቓስ ህዝብን ዝርከቦም ጽላታት ከም ተሰማምዓ እውን ገሊጸን። ሶማልያን ኬንያን ዕጡቕ ሽበራዊ ጉጅለ ኣልሸባብ ብዝፈጠሮ ጸጥታዊ ጸገማት ዶባተን ካብ 2011 ዓጺነኦ ምጽንሐን ጸብጻባት የረድኡ። እቲ ዕጡቕ ጉጅለ ጸጥታዊ ጸገማት ሶማልያ ጥራይ ዘይኮነ፣ ጸጥታዊ ስግኣት ጎረባብቲ ሃገራት ኮይኑ ምጽንሑ እዩ ዝግለጽ። ንኲናት ዩክሬን ካብ ዘጓሃህራ ዘለዋ ሃገራት ዝኾነት ብሪጣንያ ነዊሕ ርሕቀት ዝውንጨፍ ክሩዝ ሚሳይል ዘጠቓልል ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና። እታ ሃገር ልዕሊ 560 ኪሎ ሜተር ዝውንጨፍ ክሩዝ ሚሳይላትን ኣማኢት ሰብ ኣልቦ ነፈርትን ከም ትሰድድ እያ ትማሊ 15 ግንቦት ኣፍሊጣ። በዚ ድማ ብሪጣንያ ነዊሕ ርሕቀት ዝውንጨፍ ሚሳይል ናብ ዩክሬን ዝለኣኸት ናይ ፈለማ ኣባል ኪዳን ሰሜን ኣትላንቲክ ኔቶ ኮይና ኣላ። ነቲ ስጉምቲ ዝኾነነት ሩስያ ተሪር መልሰ ግብሪ ከም ትህበሉ ኣጠንቂቓ ኣላ። ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ጀርመን ናይ ኣስታት 3 ቢልዮን ዶላር ተወሳኺ ሓገዝ ከም ትልእኽ ኣብ ዝሓለፈ ሳልስቲ ምሕባራ ይዝከር። ፕሬዚደንት ዩክሬን ቮሎዲሚር ዘለንስኪ ተወሳኺ ወተሃደራዊ ደገፍ ንምሕታት ኣብ ሃገራት ኤውሮጳ ዑደት ከካይድ ከም ዝቐነየ ይፍለጥ። ናብ ዩክሬን ዝጓረት ዘሎ ኣጽዋር ሃገራት ምዕራብ ቀንዲ ጠንቂ ምግዳድ ናይቲ ዓመቱ ኣሕሊፉ ዘሎ ኲናት ምዃኑ ይጥቀስ። ሩስያ ትማሊ 15 ግንቦት ናብ ክሊ ኣየራ ከም ዝተጸግዓ ዝገለጸተን ክልተ ነፈርቲ ኲናት ኪዳን ሰሜን ኣትላንቲክ ኔቶ ኣኳሊማ ከም ዝመለሰት ሓቢራ። እቲ ኣብ ክሊ ኣየር ባሕሪ ባልቲክ ዝተወስደ ስጉምቲ ውሑስ ምንባሩ ዝጠቐሰ ሚኒስትሪ ምክልኻል ሩስያ፣ እቲ ኪዳን ተኹታኺ ስጉምትታት ካብ ምውሳድ ክቑጠብ ኣተሓሳሲቡ። ኔቶ ንሩስያ ኣብ ዘዳውብ ክሊ ኣየር ባሕሪ ባልቲክ በረራ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ሓይሊ ኣየር ሩስያ ነቲ ወተሃደራዊ ንጥፈታት ብዕቱብ ክከታተሎን ክዓግቶን ምጽንሑ የረድኡ። ወተሃደራዊ ምትፍናን ሩስያን ኔቶን ብፍላይ ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት እናሓዘ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ኪዳን ሰሜን ኣትላንቲክ ኔቶ ኣብ ጃፓን ክኸፍቶ ወጢኑ ዘሎ ቤት ጽሕፈት ኣብ ዞባ ኣስያን ንዘሎ ናይ ምስፍሕፋሕ ጥሙሕ ዘነጽር ምዃኑ ተንተንቲ ገሊጾም። ነቲ ውጥን ኣብ ባይታ ንምትግባር ዝዓለመ ርክብ ይካየድ ከም ዘሎ ሚኒስተር ጉዳያት ወጻኢ ጃፓን ዮሺማሳ ሃያሺን ዋና ጸሓፊ ኔቶ ጄምስ ስቶልተንበርግን በብወገኖም ኣብ ዘካየድዎ ቃለ መሕትት ምሕባሮም ይቃላሕ ኣሎ። ሓያሎ ጃፓናውያን ክኢላታት እቲ ውጥን ንምትእትታው ጃፓን ኣብ ኣህጉራዊ ጉዳያት ብምዕባይ ካብ እትኽተሎ ሰላማዊ ፖለቲካዊ መርሓ ከተንደልህጽ ዝገብራ ምዃኑ ብምጥቃስ ተቃውሞም ገሊጾም ኣለዉ። ኔቶ ኣብ ኤስያ ፍልልይን ምትፍናንን ንምፍጣር ዝወስዶ ዘሎ ቁሉዕ ስጉምቲ ውጽኢቱ ሓደገኛ ምዃኑ ዝጠቐሱ እቶም ጃፓናውያን ክኢላታት፣ እዚ ካብ ረብሕኡ ክሳራታቱ ከም ዝዛይድ ኣረዲኦም። ጃፓን ምስ ኔቶ ትምስርቶ ዘላ ጥቡቕ ዝምድናታት ንድልየትን ኣተሓሳስባን ህዝቢ ጃፓን ዝውክል ከም ዘይኮነ ዘነጸሩ እቶም ክኢላታት፣ ምስቲ ወተሃደራዊ ኪዳን ዝምስረት ዝምድና ብመሰረት ቅዋም እታ ሃገር ተቐባልነት ከም ዘይብሉ ሓቢሮም። ወተሃደራዊ ባጀቱ ብዕጽፍታት ኣዛይድዎ ዘሎ መንግስቲ ጃፓን፣ ምስ ኣሜሪካ እትርከበን ሃገራት ምዕራብ ዘለዎ ወተሃደራውን ጸጥታውን ሽርክነት ንምድልዳል ዘኽእሎ ሓያሎ ስጉምትታት ክወስድ ምጽንሑ ይፍለጥ። መንግስቲ ጃፓን ኣብ ጉዳይ ደሴት ታይዋንን ባሕሪ ደቡባዊ ምብራቕ ቻይናን ዘካየዶ ምትእትታው ምስ ቻይና ኣቀሓሒርዎ ከም ዘሎ እዩ ዝሕበር። ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራት ዞባ ተፈጢሩ ዘሎ ምትፍናን ናብ ተኣፋፊ ደረጃ ከይዓርግ ተሰጊኡ። እዚ ዝተሓበረ ፊሊፒንስ ኣብ ወሰናስን ናይቲ ማያዊ ኣካል ዝርከባ ደሴታት እጀታ ምዃነን ዝሕብር ተንሳፋፊ ምልክታት ከም ዝተኸለት ኣብ ዝግለጸሉ እዩ። እቲ ስጉምቲ መንግስቲ ፊሊፒንስ ማያዊ ግዝኣት ሃገሩ ንምንጻርን ንምሕላውን ንዘለዎ ዘይተጸዓድነት ዘመልክት ምዃኑ ኣፈኛ መንግስቲ ፊሊፒንስ ሓቢሩ። እቲ ፊሊፒንስ ዝዘርግሓቶ ተንሳፋፊ ምልክታት ኣብ ከባቢ እቲ ቻይና ሉዓላዊ ግዝኣታ ምዃኑ እትገልጾ ማያዊ ኣካልን ደሴታትን ብምዃኑ ንምትፍናን ክልቲኣን ሃገራት ዘጋድድ ምዃኑ ምስቲ ዞባ ቅርበት ዘለዎም የረድኡ። መንግስቲ ፊሊፒንስ ኣብዚ ዓመት እዚ ምስ ኣሜሪካ ዝነበሮ ጸጥታዊ ዝምድናታት ብምድልዳል እታ ሃገር ተወሳኺ ወተሃደራዊ መዓስከራት ኣብ መሬቱ ክትድኩን ምፍቃዱ ዝፍለጥ እዩ። እቲ ስጉምቲ ንፊሊፒንስን ርሑቕ ምብራቕ ኤስያን ናብ ዝኸፍአ ቁርቁስ ጂኦፖለቲካዊ ረብሓታት ሓያሎ ሃገራት ከም ዝሸሞም ምስቲ ዞባ ቅርበት ዘለዎም ተንተንቲ ይገልጹ። መንግስቲ ቻይና ጉዳይ ባሕሪ ደቡብ ቻይና ኣብቲ ስትራቴጂካዊ ማያዊ ኣካል እጀታ ብዘለወን ሃገራት ዘካየዶ ቀጥታዊ ዝርርብ ጥራይ ክፍታሕ ከም ዘለዎ ከም ዝኣምን እዩ ብተደጋጋሚ ክገልጽ ጸኒሑ። ኣሜሪካ ገስጋስ ቻይና ንምዕንቃጽ ኣብ እትገብሮ ምንቅስቓስ ብጉዳይ እጀታ ባሕሪ ደቡብ ቻይና ኣመሳሚሳ እተካየዶ ምትእትታው ኣብቲ ዞባ ኣሐይላቶ ከም ዘላ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ ምድንፋዕ ዝምድና ኤርትራን ቻይናን ተርኡ ኣብ ዞባዊ ሰላምን ጸጥታን ዘትዮም። ኣብ ዓባይ ብሪጣንያ ኤርትራውያን ነበርቲ ለንደን መደብ ኣንበልብሊ ባንዴራ ኣቃኒዖም። ኣብ ኤርትራ 4.7 ሬክተር ዝዓቐኑ ምንቅጥቃጥ ምድሪ ከም ዘጋጠመ ሚኒስትሪ ጸዓትን ማዕድንን ሓቢሩ። ሶማልያን ኬንያን ብሰንኪ ጸጥታዊ ጉዳይ ዓጺነን ዝጸንሓ መሬታዊ ዶባተን ዳግም ክኸፍትኦ ተሰማሚዐን። ብሪጣንያ ነዊሕ ርሕቀት ዝውንጨፍ ክሩዝ ሚሳይል ዘጠቓልል ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና። ሩስያ ናብ ክሊ ኣየራ ከም ተጸግዓ ዝገለጸተን ክልተ ነፈርቲ ኲናት ኔቶ ኣኳሊማ ከም ዝመለሰት ሓቢራ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም። ሰላም፣ ከመይ ትውዕሉ ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ንመበል 106 ግዜኡ ዝካየድ ዘሎ ሰለስተ ኤርትራውያን ተቐዳደምቲ ድማ መምስ ክለባቶም ዝሳተፎ ዘሎ ጂሮ ዲ ኢጣልያ 2023 ትማል ሰኑይ ኣብ ዕረፍቲ ድሕሪ ምውዓል ሎሚ ሰሉስ ብናይ 10 መድረኽ ውድድር ቀጺሉ ክውዕል እዩ። በዚ መሰረት ተቐዳደምቲ ካብ ስካንዲያኖ ተበጊሳ ኣብ ቪያሬጆ ትዛዘምን 196 ኪሎ ሜትር ድማ ርሕቀት ዘለዋ መድረኽ እዮም ክጽመዱ። ኣብ ናይ ሎሚ መድረኽ ክልተ ዝተፈላለዩ ደረጃታት ዘለወን ዓቐበት ተዳልየን ኣለዋ። ብቕድሚ ትማሊ ኣብ ዝነበረ ናይ ግዜ ውድድር ብምዕዋት ንሮዛ ማልያ ወዲዋ ዝነበረ ሻምፒዮን ዓለም ተቐዳዳማይ ክለብ ሱዳል ኩክ ስቴፕ ሬምኮ ኤቨኖፐል ክለቡ ትማሊ ብዘካየደትሉ መርመራ ብኮቪድ-19 ተለኺፉ ብምርካቡ ካብ ናይ ሎም ዓመት ጂሮ ዲ ኢጣልያ ተሰናቢቱ ከም ዘሎ ኣፍሊጣ። ብዘይካዚ ወዲ 36 ዓመት ተቐዳዳማይ ክለብ ኤኤፍ ኤዱኬሽን ኢዚ ፖስት ሮጊበርቶ ኡራን እውን ብተመሳሳሊ በዚ ሕማም ተለኺፉ ብምህላዉ ካብዚ ውድድር ተኣልዩ ኣሎ። ስዊዘርላንዳዊ ተቐዳዳማይ ፈረንሳይቲ ክለብ ግራፖማ FDJ ስቴፋን ካንግ ካብዚ ውድድር ተኣልዩ ከም ዘሎ እውን መርበብ ሓበሬታ ፕሮ ሳይክሊንግ ስታትስ ኣብ ገጻታ ኣፍሊጣ ኣላ። ስፖርታዊ ውድድራት እዚ ምዕራብ ብዝተፈላለዩ ስፖርታዊ ንጥፈታት ይቕጽል ኣሎ። ኣብ ውድድራት ኩዕሶ እግሪ ደቂ ተባዕትዮ ኣብ መንጎ ጋንታታት ሲሞትን ገልዓሎን ኣብ ዝተኻየደ ግጥም ፊልሞን ሃብቶም ካብ ሲሞት ኣብ ካልኣይቲ ደቂቕ ንጋንቱ መሪሕነት ዘትሓዘ ሸቶ ከመዝግብ እንከሎ፣ ስምኦን ዘነበ ካብ ገልዓሎ መበል 20 ደቂቕ ንጋንቱ ማዕረ ዝገበረ ሸቶ ብምምዝጋቡ ክልቲኤን ጋንታታት ንዕረፍቲ ብናይ ሓባር ውጽኢት እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ዑመር ከሊፋ ካብ ገልዓሎ ኣብ መበል 74 ደቂቕ ንዓወት ጋንቱ ዘረጋገጸ ሸቶ ምዝጋቡ ገልዓሎ ብናይ 2 ብ1 ውጽኢት ተዓዊታ። ኣብ መንጎ ጋንታታት ሂላልን ኣውላን ኣብ ዝተኻየደ ጸወታ ድማ ሲራክ ሙሴ ካብ ሂላል ኣብ 6 ደቂቕ ናይቲ ግጥም ሸቶ ከመዝግብ፣ በዚ ድማ ሂላል 1 ብ0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ግጥም ድሌት ወልደ ገብርኤል ካብ ኣውላ ንጋንቱ ማዕረ ዝገበረ ሸቶ ኣብ መበል 56 ደቂቕ ከመዝግብ እንከሎ፣ ጣህር ኢብራሂም ካብ ሂላል ኣብ መበል 62 ደቂቕ ንጋንቱ መዕወቲ ሸቶ ስለ ዘመዝገበ እቲ ጸወታ ብዓወት ሂላል 2 ብ1 ተዛዚሙ። ኣብ መንጎ ደርማስን ባርካን ኣብ ዝተኻየደ ግጥም ድማ ተጻወቲ ጋንታ ደርማስ መድሃኔ ካሕሳይን ዑስማን መሓመድን ኣብ መበል 15ን 82 ደቓይቕ ብዘመዝገቡወን ክልተ ሸቶታት ደርማስ ብናይ 2 ብ0 ውጽኢት ክትዕወት እንከላ፣ ኣብ መንጎ ሃዋሻይትን ቢሻን ኣብ ዝተኻየደ ጸወታ ተመስገን ዓንደጽዮን ካብ ጋንታ ሃዋሻይት ኣብ መበል 16 ደቂቕ ሸቶ ከመዝግብ፣ ዓድል ዓብዱ ካብ ቢሻ መበል 17 ደቂቕ ድማ ንጋንቱ ማዕረ ዝገበረት ሸቶ ኣመዝጊቡ። በዚ መሰረት ክልቲኤን ጋንታታት 1 ብ1 ተፈላልየን። ኣብ ግጥማት ኩዕሶ እግሪ ደቂ ኣንስትዮ ዝተረኸበ ውጽኢት ምስ ንምልከት፣ ገልዓሎ ምስ ሲሞቲ 0 ብ0፣ ሂላል ንኣውላ 3 ብ0፣ ባርካ ንደርማስ 1 ብ0፣ ሃዋሻይት ንቢሻ 2 ብ0 ዝኾነ ውጽኢት ተዓዊተናለን ኣለዋ። ኣብ ውድድራት ኩዕሶ መርበብ ደቂ ተባዕትዮ ምስ ንምልከት፣ ኣውላ ንሂላል 3 ብ0፣ ሲሞቲ ንገልዓሎ 3 ብ0፣ ሃዋሻይ ንቢሻ 3 ብ1፣ ባርካ ንደርማስ 3 ብ0፣ ሂላል ንኣውላ ብተመሳሳሊ ውጽኢት 3 ብ0 ረቲዐነን። ኣብ ውድድራት ኩዕሶ መርበብ ደቂ ኣንስትዮ ዝተረኸበ ውጽኢት ምስ ንምልከት፣ ሂላል ንኣውላ 2 ብ0፣ ደርማስ ንባርካ 2 ብ0፣ ሲሞቲ ንገልዓሎ 2 ብ1 ዝኾነ ውጽኢት ረቲዐነን ኣለዋ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ፌር ቲቪ ሓድገኩም ብወገነይ ግን ሰላም።